ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ማይ ኣብ ከብዳ ነይሩ፣ ጓል እያ እቲኣ ቤቢ። ድሕሪ እንታይ ገይሩ? ኣብ ክሳዳ ብኻራ ገይሩ እቲላ ኣብቲ ገረብ። እቲኣ ሓፍትና ልዋም ከዓኒ ሓመድ ከስያ ጸኒሐን ሰበይቱ። ኧረ በስመ አብ ወመንፈስ ቅዱስ አሐዱ። ናይ ብልቢ ነገረኩም። እዚ ከምዚ ትብሎ ዝነበረት ጓል እሞ ኸዓ ኣብ ዓራቱ ኢልካ። ዲቪ ዝበጽሓኩም ኣብ ዝሓለፈ ዓመት፣ ከምኡ ድማ ኣብዚ ዓመት እዚኣ ን2027 ዋላ እውን ን2026 ን2025 ክትከዱ ተባሂልኩም ነበርኩም ቪዛ ተኸልኪልኩም ዘለኹም ሰባት ኣብዚ ተገሊጹ ይርከብ ኣሎ ማለት እዩ። ትራቨል ጋቨርንመንት ናይ USA ሎማዓንቲ ኣብ ኦፊሻል ናይ ኤክስ ኣካውንቶም ከም ዘውፅኦ መሰረት እንተ ደኣ ኮይኑ USA ኖ ሞር ናይ ዲቪ ቪዛ ኢሹ ከም ዘይገብሩ ኣፍሊጦም ኣለዉ። ታይታይ፣ እዚ ብቻ ይኾነ፣ እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኣብሽሪ፣ ኣብሽር፣ ኣብሽር፣ ኣብሽር በለኒ ወይ ሕጉሰኒ፣ ሕጂ ሕሽኒ ወይ ኣጻውተኒ። ከመይ? ኣቤት ወይ። ሰይ። ኣቤት፣ ኣቤት። ኣቤት፣ ኣቤት። ሰይ። እወ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። እንኳዕ ላብና ሳሚ ሪኣክት ዩቱብ ቻናል ብሰላም መጻእኩም። ዝተፈላለዩ ትኩሳትን ሓደሽትን ቪድዮታት ሒዘልኩም መጽአ እኒኹ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ኩለኹም ሰብስክራይብ ስለ ትገብሩ ኣለኹም ብጣዕሚ እየ ለመስግን። ሰብስክራይብ ለይገበርካ ትርኢ ለለኻ ግን ሰብስክራይብ ግበር፣ ላይክ ግበር ክል ይደሊ። ዳይላ ቪድዮታትና ንቐጽል። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ፀሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ፀሓይኩም እግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ክትውስኽሊ ይብልኪ፣ ክትቁረፂ የብልኪ፣ ክትምልኢ ይብልኪ። በታ ስኺ ዘለኽያ ሽኮሪና ኢኺ። ንዓኺ ስኺ ጥራይ ጠባይ ክእሪ፣ ነብስኺ ኣልዕሊ፣ ትሕት ትሕት ኣይትበሊ፣ ተሓፃፀቢ። ናይ ብሓቂ፣ ገጽ ክተኸናኸኒ፣ ማይ ስተይ፣ ኮንፊደንስ ሃሉኪ፣ በቃ ነብስኺ ከተልዕሊ፣ በቃ፣ ኩሉ ነገር ጓል ጓል ኩኒ፣ በቃ ናይ ጓል ዓይነት ባህሪ። ምሻል በታ ዘላትኪ ናይ ጓል ዓይነት ባህሪ፣ ኤነርጂኺ ናይ ጓል ዓይነት ኩን፣ በቃ ላይክ ትሕት፣ በቃ ከምዚ ጓል ጓሉ ዓይነት፣ ጓል ጓሉ ዓይነት ክትኮኒ ከለኺ፣ እቲ ንዓኺ ዝኾነ ሰብ ክመጽእ እዩ። እዚ ንዓና መስለና ቁጥሪ 8 ኮይና፣ ቁጥሪ ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ እሱ ይኮነን። ሕጂ ኩሉ ብፕላስቲክ ክስራሕ ስለ ዝኽእል፣ እሱ ንዖም ድንቆም ኣይኮነን። 24 ሰዓት እሱ ክርእዩ እዮም ዝብሉ። ቁጥሪ 8 መዓንጣ 24 ሰዓት ክርእዩ ዝውዕሉ። ስለዚ ንቁም ነገር ንሓዳር ክደልዩ ከሎ እሱ ይኮነን ዝብሉ። ምክንያቱ ኣብ ዝኾነ ቦታ ኣሎ፣ ኣብ ቲክቶክ ኣሎ፣ ኣብ ኢንስታግራም ኣሎ፣ ኣብ ዝኾነ ቦታ፣ ኣብ መንገዶም ኣሎ፣ ኩሉ ሻዕ ቁጥሪ 8ን ከምዚ ኢላ ትሰኣልን ጓል ነይ ክርእዩ ዝውዕል። ከምዚ ኢላ ትሰኣል ጓል መዓኮራ፣ ኣብታ ተሸቓቕ መዓኮራ፣ ኣብታ ክስታይ መዓኮራ፣ መጀመርታ ቪድዮ ክጅምራ ከሎ ብመዓኮረን ከምዚኣ ኢለን። ሕጂ ንዓኦም ብርቂ ይኮነን፣ ሪኦም ወዲኦም እዮም ከምዚ ማለት እዩ። ሕጂ ብርቂ ይኮነን ንዓኦም፣ ንዓኦም ብርቂ ኣይነ መሲልኪ። እቲ ንዓኺ፣ እቲ ኣባኺ ዘሎ ሪስፔክት፣ እቲ ኣባኺ ዘሎ እዩ ንዓኦም ብርቂ። ንዓኦም፣ ምክንያቱ ደሓን ክሓስበሉ ግዜ ሃበኒ። ሓራይ ክሳብ መዓስ እሞ በኪ? ወላ እዛ ሰሙን። ሰሙን? እወ ሰሙን። ዋ፣ ሰሙን እሞ ሞይተ ኣብ ተስካር እየ ክመጽእ፣ እስኪ ልክ ትመጽእ ደሊኺ ኣለኺ። ኣንታ ዓቢድካ። ዓቢደ፣ ብፍቕርኻ ዓቢደ። በጃኻ ጽባሕ ንግሆ ግበርዮ። ሓራይ ወላ ናይ ምሸት። ዋ። እንተኾንኩ ኸ ናይ ንግሆ ትገብርዮ? ደሓን ናይ ምሸት ዋ። ኣስፕሪን፣ ኣስፕሪን ሓራይ። ኣታ እታ ሰይቲ ዴቭ ደኣ እንታይ ደኣ እያ ነቲ ቆልዓ ትግራዋይ ሒዣቶ? ኣታ እዛ ቆልዓ እናደለናይ፣ ኣነ እኮ ሓቂ ዘረባ እታ ቆልዓ ደስ ትብለኒ ነይራ፣ ዋላ ኩሉ ነገራታ። ዳቪድ ደኣ ከይኩርየልና ኣብዚ ዓዲ እንዲ ዘሎ ምሳይ ከይበኣስ። እቶም ዓዲ ዃላ ኸኣ ስፖርት እንዲዮም ዝገብሩ ኮይኖም፣ የፍርኹኻ ኮይኖም። ሁ! ሁ! ብሉ እቶም ዓዲ ዃላ ስፖርት እንዲዮም ዝገብሩ ኮይኖም። ከክንዲ መንደፍ እዮም ዝኾኑ እቶም ዓዲ ዃላ። ዳቪድ እኮ ናይ መስተ ገለ እንድያ ቁሩብ ጀሚራ ኣላ። ዋላ በዛ ሓንቲ ኢደይ ዕኹልል ከብላ ክእል እየ። ግን እዞም ዓዲ ዃላ ሰበይቶም ክትወስደሎም፣ ዓርኮም ኣይትወስደሎም ኣይደልዩን እዮም። ከምዛ ጫሞም ትሕድጎም ዘለኻ እዩ ዝመስሎም። ኪድ በል ትግራዋይ ሕዲገካ ሕጂ ደቪድ። ኪድ ሕጂ። እንታይ ትገብር ሕጂ? ትግራዋይ ስሒጅዋ። እዛ ሓንቲ ደርፊ ኣላቶ እንታይ እናበለት እያ? እኪ መነኒ። እንታይ ትብል እታ ደርፊ እባ? ኣዘኩርኒ። ዲቪ ዝበፅሓኩም ኣብ ዝሓለፈ ዓመት ከምኡ ድማ ኣብዚ ዓመት እዚኣ ን2027 ወላ እውን ን2026 ን2025 ክትከዱ ተባሂልኩም ነበርኩም ቪዛ ተኸልኪልኩም ዘለኹም ሰባት እቲ ቀንዲ ምኽንያት ስለምንታይ ከም ዝኾነ ኣብዚ ተገሊጹ ይርከብ ኣሎ ማለት እዩ። ትራቨል ጋቨርንመንት ናይ USA ሎማዓንቲ ኣብ ኦፊሻል ናይ ኤክስ ኣካውንቶም ከም ዘውፅኦ መሰረት እንተ ደኣ ኮይኑ USA no more ናይ ዲቪ ቪዛ ኢሹ ከም ዘይገብሩ ኣፍሊጦም ኣለዉ። ኢንኬዝ እንተ ደኣ ሓሊፍኩም ዲፓርትመንት ስቴት ዝኾነ ይኹን ናይ ዳይቨርሲቲ ኢሚግራንት ቪዛ ደው ኣቢሎሞ ከም ዘለውን እዚ ድማ ክሳብ መዓስ ከም ዝኾነ ድማ ኣይፍለጥን። ኩሉ መዐቀኒታት ተራእዩ ንረብሓ ናይ USA ዝጠቅም ድዩ ኣይጠቅምን ተራእዩ ድማ ኣብ ዘድልዮም ግዜ ኣናውንስመንት ክህቡ ምዃኖም ተፈሊጡ ማለት እዩ። እዚ ዝኾነሉ ድማ ሓደ ምኽንያት እዩ። ዝሓለፈ ኣብ ብራውን ዩኒቨርሲቲ ዘጋጠመ ቅትለት ናይ ሓደ ናይ MIT ፕሮፌሰር ዝኾነ ሰብ፣ እቲ ሰብ እቲ ንዑ ዝቐተለ ሰብ ብዳይቨርሲቲ ቪዛ ማለት ብዲቪ ናብ ዩናይትድ ስቴትስ ኦፍ ኣሜሪካ ዝኣተወ ሰብ ምዃኑ ተፈሊጡ ማለት እዩ። ስለዚ ነዚ ነገር እዚ ነዚ ናይ ዲቪ ፕሮግራም ደው ኣቢሎም ድማ ካልኣይ ግዜ ሪቪው ገይሮም ኣብ ዘድልዮም ግዜ ድማ ኣናውንስመንት ክህቡ ምዃኖም ተፈሊጦም። ከም ቆፀራ ተዋሂብና ዘሎ ኸ ናይ 2027 ዝበፅሓና ዝብል ሕቶ ድማ ስቲል ኣብ ኤምባሲታት ስኬጁል ክትገብሩ ትኽእሉ ኢኹም፣ ኢንተርቪው እውን ክትገብሩ ትኽእሉ ኢኹም። ተኾይኑ ግን ዝኾነ ይኹን ዝወሃበኩም ቪዛ የለን። ኢንተርቪው ክትገብሩ ትኽእሉ ኢኹም፣ ብኡ ድማ ክትፅበዩ ትኽእሉ ኢኹም ማለት እዩ። ቪዛ ዝበሃል ግን ኢሹ ኣይግበርን እዩ ብሰዓት እዚ ክሳብ ባዕሎም መልሲ ዝህቡ ሓደ መልሲ ማለት እዩ። ከመይ ጌርክ ልበይ ከም ዝሰልበኻ ትፈልጥ ኢኹም ሾ? ዋ። እ? እወ። ኣይ ሙሲባ። እስከ ደሓን። እንተ ክትጎድእና ዲኺ፣ እንተ ክትድብስና ሲምና ክለና። ኣነ ክድብሰካ እየ እምበይ ኣይጎደእካን። ናይ ብሓቂ ዲኺ እምበይ? ዛምቤተይ፣ ዛምቤተይ። እወ ጎይታ ወይ መዓረይ። እወይ ዛምቤተይ፣ thank you so much። ይኣምነለይ ዛምቤተይ። ይፎቴካ እየ። ኦ፣ ኣነለ። ሰላማት ኣሕዋት፣ ሰላም ኩሉ በዓል ሙሉእ ተስፋ እየ ማለት እዩ። ሓደ ሓደ ግዜ ህድእ ኢልካ ወይ ድማ ሓሲብካ ምዝራብ ጽቡቕ እንድዩ። እዚኣ ስእሊ ንምንታይ ኣምፂኣ ኣለኹ መቸም ተረዲእኩም ክኸውን ተስፋ ገብር ማለት እዩ። እንታይ ክብል ደልየ፣ ኣብ ዝሓለፈ ናይ ጽምዶ ክፋል ማለት እዩ፣ ሓደ ሰራዊት ሻዕብያ ንሓደ ጎረቤትና ትግራዋይ ቀቲልዎ እሞ ብዙሓት ከዓ ረእይዎ በሉ፣ ሰራዊት ሻዕብያ ከምዚ ኢሉ ሰብ ክንደይ ኣቢሉ ገለ ማለት እዩ። እቲ ጉዳይ ናይ ከምዚ ከምዚ ምንባሩ ገለ መለ ኢሎም ዓበይቲ ንኣሽቱ ኩሎም ተኣኻኺቦም ዓበይቲ ዓዲ እታ ጉዳይ ፈቲሖማ ማለት እዩ። ጽቡቕ። ኣብዚኣ ትመጽእ ዘላ ጽምዶ ክፋል ከ ብዛዕባ እንታይ ኢና ክንጽበ ማለት እዩ? ማለት ኣነ ዝኾነ ሕጂ ኣነ ናተይ ሓሳብ ከውፅእ የድልን እየ ማለት እዩ። ሽዑ ክነሊ ግን ኣብ ርእስና ቆሪፅና ዘለና ሲ ብዛዕባ እንታይ መብርሂ ክወሃበና ከም ዘለዎ ተረዲእኩም ክኸውን ኣብ ልቦኹም ክሕድሮ ናይ ኩላትኩም ናይ ኩላ ናይ ተስፋ እዩ ማለት እዩ። Thank you። ሰላም ሰላም ይሕዋት፣ ሎሚ ሳድ ኒውስ ኣለኒ። እዚ ወዲ ፊልሞን ኣንድ መካየን ዕድሙ 32 ኣብቲ ግዜ ክራይም ዝፈጸመ ሓንቲ ሓፍትና ልዋን በረኸት ትበሃል ግርልፍሬንድ ናቱ ነይራ፣ ጠኒሳ ነይራ 6 ወርሒ። እሱ ግን ኣይከኣሎን እቲ ነገር፣ ስለ ተመርዕዩ ነይሩ። ሰበይቱ ኣብ ኡጋንዳ ነይራቶ፣ ነቲ ግርልፍሬንድ ግን ብጣዕሚ ሕማቕ ትሪት ገብራ ነይሩ። ዋላ እቲኦም ኔይበርስ እንታይ ይብሉ ነይሮም፣ ሓደ ግዜ ርኢናዮ ገጻ ገለ ይሃርማ ነይሩ። ኤኒወይስ ማማይ ኣብ ከብዳ ነይሩ፣ ጓል እያ እቲኣ ቤቢ። ድሕሪ እንታይ ገይሩ ኣብ ክሳረ ብኻራ ገይሩ እቲላ ኣብቲ ገረብ ገሪፍዋ ማለት እዩ። ኩሉ ቴሌፎናታ ገለ ምስ ወሰዶ ኢንቨስቲጌሽን ተጀሚሩ። እቲኣ ሓፍትና ልዋም ከዓኒ 2 ሰዓት ብህይወት ነይራ፣ ስትራግል ትገብር ነይራ፣ ሓገዝ ገለ ክትረክብ። ኣብ መጨረሽታ ንሳ እቲ ማማይ ከዓ ሓሊፋ። ኤመርጀንሲ ወሲዶም ኣብቲ ሆስፒታል ከብዳ ሲ ሰክሽን ገይሮም ከፊቶም ንማማይ ከድሕንዋ ፈቲኖም፣ ግን ኣይኮነሎምን። ፊልሞን ከዓኒ ምስ ሓተትዎ፣ እንታይ እቲ ጉዳይ ገለ ኣነ ይገበርክዎን ኣክሲደንት እዩ፣ ባዕላ ነብሳ ከምዚ ከምዚ ኢሉ ምኽንያት ሂቡ። ምኽንያት ክህብ ከሎ ከዓ ስለምንታይ ሞ ቴሌፎን ገለ ወሲድካ ኣብኡ ትገድፋ ገለ ሓቲማ፣ ዋላ ብላድ ቴስት ከድልየኒ እዩ ነቲ ማማይ ገለ ምኽንያት ሂቡ። ኤኒሃው ይሕዋት፣ ጁላይ 8 2025 ፊልሞን ከዓኒ ሞይቱ ኣብ እስር ቤት። ሕግታት ኣሎ ነቲኦም ክራይም ገበን ገለ ዝሰርሑ፣ ዋላ እቲ መንግስቲ ገለ እንድሕር ዘየጥፍኣኩም ክትእሰሩ ከለኹም ሕግታት ከኣ ኣሎ ኣብቲ እስር ቤት። ምስቲኦም እሱራት ንቆልዑ ዝዕምፅ፣ ንማማይ ዝቐትል፣ ንደቂ ኣንስትዮ ዝሃርም ናቶም ከኣ ክስታይ ኣለዎም ሕግታት። ብኣኻ ኣነ ኣጥፊኦም እየ ዝብል ግን ኢንቨስቲጌሽን ጭብቲ ስለ ዘየለ ኢንቨስቲጌሽን ንገብር ኣለና። ስለምንታይ ተቐቲሉ ኦር ሞይቱ ድዩ ሃመሳይ ድዩ ንነብሱ ድዩ ገለም ኢንቨስቲጌት ይገብርሉ ኣብቲ እስር ቤት ማለት እዩ። ሞራል ኦፍ ስቶሪ ይሕዋት፣ ተጠንቀቁ፣ ኣስተውዒልኩም ኪዱ። ፍቕሪ ገለ እንድሒዙኩም ብሓቂ ኺዱ። እንድሕር ወሊድካ the end of the world ኣይኮነን። ቢዩቲፉል ቤቢ ወሊድካ እንድሕር ተፋቲሕካ ጸገም የለን። ሰብ ምቕታል ምሕራድ ገለ ግን ተጨኒቕካ ሓገዝ ርኸብ። ተጨኒቕኩም ካውንስሊንግ ርኸቡ። ህይወት ኣጥፊእካ ግን ዋላ ሓንቲ ዘዋጽኣካ ነገር የለን። ኣምላኽ ኣይርስዕን እዩ። ኣምላኽ ኩሉ እዩ ዝርኢ ዘሎ። ሕጂ ከዓኒ ባዕሉ ብህይወትካ ህይወቱ ከኣ ሓሊፉ ዝወዲ። መንግስቲ ሰማይ የዋርሳ ንልዋም በረኸት፣ ነቲ ኣማማይ ከዓኒ ዋላ ነዚ ሓወና መንግስቲ ሰማይ የዋርሶ። ዋላ ኢቭል ስራሕ ኢቭል እዩ ዝወዲ፣ ግን መንግስቲ ሰማይ የዋርሶም ኩሎም። ኣሜን። ኣነ መብዛሕትኡ እዋን ክሳብ ሕጂ ዝሰራሕኽወን ደርፍታት ሓቂ ንምዝራብ ከምዚ ወላ እንተሪኢኹሞ ጸግዒ ጓል ኣንስተይቲ ገለ እዩ። ከምዚ ኣቲ ንስኺ ጠሊምክኒ ገለ ኢለስ ደሪፈ ኣይፈልጥን እየ። ወላ እውን ከምኡ ወላ ክጽሕፍ ወላ ግጥሚ ከማን ኣይመጸለይን፣ ውነ የብለይን። ተረዲእኻኒ? ሕጂ ሓደ መዓልቲ ግን ፍቄ ዓርከይ ሓደ ሰብ ግጥሚ ጸሓፈለይ ኢሉ ደዊሉለይ። ሓቂ እነግረኩም ዘለኹ ባይዘ ኣብ ዝኾነ ኢንተርቪው ከማን ተዛሪበ ኣይፈልጥን። ሕጂ ኦኬ ክጽሕፈልካ እየ ጸገም የለን፣ ግን እስከ እቲ ዛንታ ንገረኒ ኢለዮ። እቲ ወዲ ብኣካል ስለ ዝረኣኽዎ ከምዚ ኣነ ወዲ ተባዕታይ ኮይነስ ኣንጻር ጾታ ንጓል ኣንስተይቲ ገለ ተድንቕ እምበር ንዓይስ ወዲ ከብደይ ኣይበልዓንን እዩ። ሓቂ ንምዝራብ ግን ኬፍ ዘለዎ ሰብ እዩ። ዋላ ወዲ ኮንካ ከተድንቖ ተደሊኻስ ኬፍ ዘለዎ ሰብ እዩ። ሰሪሑ ዝኣቱ ገለ ዕጉስ ሰብ እዩ ባይዘወይ። ሕጂ ኢሉኒ እንታይ እቲ ሽግር ኢለዮ ሲ ኣፍቃሪተይ ኣላ ኢሉኒ። ካብ ኣፍሪቃ የምፅዋ። ብዙሓት ፈለጥቲ ከኣ ኣለዎ ነቲ ወዲ፣ ብዙሓት ደቂ ኣንስትዮ ፈልጦ እየ። ሕጂ ኢሉኒ በቃ ንስኻ እንተ ገዲፍካኒ ሲ ህይወተይ ብድሕሪኡ እንታይ ከም ትኸውን ኣነ ኣይፈልጥን እየ። በጃኻ ተጠንቀቕ። ነፍሲ ወከፍ ትገብራ ምንቅስቓስ፣ ነፍሲ ወከፍ ትገብራ ስጉምቲ ንዓይ እንዳሓሰብካ ግበሮ ገለ ኢላ ተጠንቀቖ። ሕጂ እንታይ ይብለኒ መስለካ እቲ ወዲ? ካብ ምሒር ናታ ፍርሒ ሲ ወላ ምስተን ካልኦት ደቂ ኣንስትዮ ዝተፈለየ ርክብ ዘይብለይ ከለኹ ሲ ክጥንቀቕ ጀሚረ ኢልኒ። ኣነ እንድሕር ጠሊመያ ሲ እንታይ ኮን ኮይና ትጸንሕ፣ እንታይ ኮን ትኸውን ኢለ ስጭነቕ ነይረ ኢልኒ። ድሕሪ እዚ ኩሉ እዚ ወዲ ኣብ ኣማዞን ዝበሃል ኣሎ፣ ኣብ ጀርመን ዝነብሩ ይፈልጥዎ እዮም፣ ናይ ለይቲ ስራሕ እዩ። ደሓን ገንዘብ ገለ ተኸፈለሉ ሹቕ እዩ፣ ተረዲእኻኒ? ናይ ለይቲ ክሰርሕ ኢሉ ከይዱ፣ ኣጋጣሚ ኣብቲ ስራሕ ምስ በጽሐ ከምኡ የጋጥም እዩ፣ ሳሕቲ ስራሕ የለን ኢሎሞ። ንገዛ ምስ ተመልሰ ሓደ ዓርኩ እኮ እዩ ዝፈልጦ ጎረቤቱ። ሓመድ ከስያ ጸኒሐን ሰበይቱ። ኧረ በስመ አብ ወመንፈስ ቅዱስ አሐዱ። ናይ ብልቤ ነግረኩም። እዚ ከምዚ ትብሎ ዝነበረት ጓል ማለት እሞ ኸዓ ኣብ ዓራቱ ኢልካ። ኣነሲ ዋይን ገለ መለ ትበሃል ቀሪባትለይ ኣይፈልጥን እያ፣ ኣይትፈልጥን እያ፣ እዚ ርእዮ ኣይፈልጥን እየ ኢልካ። ተረዲእካኒ? ሕጂ ንዓይ ዝገረመኒ እቲ ከምኡ ምርኣየይ ኣይኮነን ኢልካ። ምስክነይቲ ነብሰይሲ ኢልዎ። በቃ ነዛ ነብሰይ እንዳኣመንኩዋ ከለኹስ ነብሰይ ንኸይትጋገ ኢለ ዘሕልፎ ዝነበርኩ ሽግርሲ ኣነ ጥራሕ እየ ዝፈልጦ። እሞ ኸዓ በዓላ ቀዲማትኒ ንኽትጋገ። ሕጂ ነዛ ሰብ እዚኣ ስታይ ትብላ ኢልኒ። ሽዑ ኣነ ግጥሚ ጽሒፈሉ። ተረዲእካኒ? እታ ስራሕ ከማን ካልእ ሰብ ንኻልእ ሰብ ሂበዮ ገለ መለ ትወፅያ ባይዘወይ ክትሰምዕዋ ኢኹም ኩለኹም። ሕጂ እንታይ ክብለካ ደልየ መስለካ ሰነድ ዓርኪ፣ ፍቂ ዓርኪ ሶሪ። ከምዚኦም ዓይነት ሰባት ኩሉ ባህርያቱ ድሕረ ባይታ ናቱ ገለ ክነግረካ ጸኒሐ። ከምዚኦም ደይ እቶም ክረኽቡ ከለዉ ሲ ደው ኢልካ ክትሓስብ ኣየግብረካን ዶ? ተረዲእኻኒ? እቲ ፍቕሪ ዝበሃል ኣየናይ እዩ? ሰብ እንድሕር ኩሉ ክትደልዮ ነገር እንድሕር ኮይኑ ኢልካ ሲ እንታይ እዩ እቲ ናብ ካልእ ሰብ ዝኸይድ? ካልኣይ ከዓ ፍሉይ ነገር ዘየለ ከሎ። ሕጂ ብጣዕሚ ተሰሚዕኒ ዝጸሓፍኳ ግጥሚ እያ። ነቲ ሰብ ፓብሊክ ከየውጻሉ ስለ ዘይደሊ እምበር እቲ ግጥሚ ኣብ ተዘስማዕኩም ገሊኹም ምንባዕኹም ኢለ ግምት። ስለዚ ኣብ ዘለኩም ሓሳብ እስከ ንገሩኒ። ንኹሉ ሰብ እዩ ዝምልከት ባይዘወይ እዚ ዕላል። ኦኬ ፋሚሊ፣ ሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ ምግባር ኣይትርስዑ ኢኹም። ፒስ ኣውት።